ክቡራት ተኸታተልትና፣ ምስ ስነ ጥበባውያን ጥራሕ ኣይኮናን ዘለና፣ ብዓቢኡ እውን ምሳኹም ኮይና ኢና እዚ ክቡር በዓል ኣውደ ዓመት ንሕልፎ ዘለና። ምክትታልኩም ኣይፈለየና። ሳብስክራይብ፣ ላይክ፣ ኮመንት፣ ሼር ከዓ ግበርዎ። ምክንያቱ ነዚ ንስኹም ትከታተልዎ ዘለኹም ካልኦት ኣሕዋትና ከዓ ክከታተልዎ። ሼር። ኣውደ ዓመት ከም ትሪእዎ ዘለኹም ብሩኽ ስለ ዝኾነ ናብ ብሩኽ ቦታ ሒዝካ እዩ ዝመፅእ። ሕጂ ድማ ካብቶም ብሉፃት ብሉፅ ዝኾነ ስነ ጥበባዊ ኢና ሒዝናልኩም መፂና ዘለና። መን ምዃኑ ኣይንነግሮም ኢና። ብሰላም ክትርእይዎ። ሰላማት። መርሓባ። ሰላም። ደሓን መጻኹም። ሰላም ሓወይ። ኤሪ፣ ኤሪ። ርሑስ ኣውደ ዓመት። ኣሜን፣ ኣሜን፣ ሓቢባ። እንኳዕ ኣብፀሐና። ኣማን ዝዓርከይ? ደሓን ዶ? ከመይ? ኣይወ። ርሑስ ኣውደ ዓመት። ኣሜን፣ ሓቢባ። ኩሉ ኣማን ድዩ? እንኳዕ ኣብፀሐና። ኣሜን፣ በሉ፣ ኣሜን። እቲ ኣይንነግረኩም ኢና ዝበልናኩም ስነ ጥበባዊ ምሳና ርኢኹም ኣለኹም። እዚ ትርእይዎ ዘለኹም ቆማት፣ ባህር ስነ ጥበባዊ ዝኾነ ስምኦን ታፍላ እዩ። ሳይሞን ሓወይ፣ ደጊምና ደጋጊምና ርሑስ ኣውደ ዓመት። ከመይ ኣለኻ? ኣሜን፣ ሓቢሩ። ኣምላኽ ይመስገን፣ ጽቡቕ ኣለና። ጽቡቕ። ብሽምናን ብሽም ኩሎም ስነ ጥበበኛታት፣ ብሽም ኩሎም ተዓዘብትና፣ ብሽም ህድሞና ነባሪት እውን ደጊምና ደጋጊምና ርሑስ ኣውደ ዓመት ምስ ሙሉኣት ስድራ ቤትካን ፈተውትኻን ንምነየልካ። ኣሜን፣ ሓቢሩ። ክብረት ሃበለይ፣ ክብረት ሃበለይ። እሞ፣ ህድሞና ነባሪት፣ ንዓኻ ኣይበቅዕን እዩ፣ ግን ንእሽተይ ናይ ኣውደ ዓመት ህያባት ሂብካ ኣሎ። ደጊምና ደጋጊምና ርሑስ ኣውደ ዓመት። ኣሜን፣ ኣሜን፣ ሓቢሩ፣ ኣሜን። ርሑስ ኣውደ ዓመት። ሰቲ ዓመት ግበረልና። ኣሜን፣ ኣሜን፣ ኣሜን። ኣሜን። Thank you. እዚ ጥራሕ ኣይኮነን፣ በጊዕ እውን ኣለካ። ኦ፣ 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 ኦ። ክንዲ ብዙሕ ራእይ ዝበሃል እምበር፣ እዋ፣ ንእሽተይ ነገር እዩ። ኣይተስተዋሕዶ። ኣፍላኻይ፣ እዋ። ምክንያቱ ናባኻ ክንመጽእ ስለ ዘለና ከምዚ መእተዊ ገዛ ኣይደልና እምበር፣ ንዓኻ ዓብይካ ወይ ከዓ በቂዕካ ኣይኮነን። ማለት ምስ ክብርኻ ካልእ ነገር እዩ ዝግባእ። ብዓቢኡ ግን፣ ንሕና ተዓዘብትን ብኣካልና መፂናካ ዘለና ከመይ ኣለኻ? ደጊምና ደጋጊምና ኸዓ ርሑስ ሓድሽ ዓመት። ኣምላኽ ይመስገን። ኣሜን ሓቢሩ። ኣቦታትና እንታይ እዮም ዝብሉ? እወ። ክቡር ማዕረ ነብሲ የኽብረካ ድዮም? ክብረት ኣብካ፣ ክታብና ሓወይ። Thank you, thank you. ሕጂ ገለ ንእሽቶ ዕላላት ክንዕልል ናይ ኣውደ ዓመት። ብቤላ ዕላል ጋር ጅምር እያ ብሓንቲ መርሓባ። መኸይፍ ዶ ንበላ? ምስ ሓጎስ ስዚኖ፣ በዚ ኣጋጣሚ ሓጎስ ስዚኖ ምስ መላእ ስድራ ቤቱ ርሑስ ኣውደ ርሑስ ኣውደ ዓመት ክኾነሉ ዓመት። ኣብ ዘለዎ ቦታ ኣሜን፣ ኣሜን። ክንብል ንፈቱ። ሓንቲ ስራሕ ነይራትኩም፣ ክልተኹም እንዳለመንኩም ዝሰራሕኩማ። ቅድስቲ ማርያም እንዳልካ ዝለመንካያ። ቅድስቲ ማርያም። ኦ፣ ኣብኣ ሓንቲ ተራር ጽፍዒት ኣላ። እወ። ናይ ብሓቂ ጽፊዕካ ወይስ ኢፌክት እዮም ተጠቂምኩም? ናይ ብሓቂ ኣነ ናይ ብሓቂ ጽፊዕካ? እወ፣ ፌክ ኣይፈቱን እየ። እንታይ ደኣ? ምህሮም እየ ድብል። ምህሮም እንተኾይና ዋ። ፌክ ኣይፈቱን እየ። ኦ፣ ምጽፋዓት ክኾን ኣለዋ? ምጽፋዕ ተባሂሉስ ምህራም ምጽፋዕ ክኾን ኣለዋ። ክኾን ኣለዋ። እንታይ ዘረባ ኣላ? ኣርተፊሻል ገለ? የው ኣለዋ። ኣይመጽእን እዩ ስምዒት። ናይ ብሓቂ ጸፊዕካ ማለት እዩ። ትኽክል። ኣነ ምስ ኤሮ ዓንቱ ወላ ሕጂ ትሓመኒ ኣላ። ክዝክራ ከለኹ። ከምዚ ምሽ ሓንቲ ነይራ ኣብ ናይ ኣንቲኳ እያ መስለኒ። መን ጸፊዕዎ እዩ? ሓጎስ ድዩ መን ምዃኑ ጸፊዕዎ ሲ ንኻልእ ሰብ ዝሓሰባ እያ። ንኣንቲኮ ጸፊዕዎስ፣ ኣንታ ነዚ ዝሓሰብኮስ ጀለቕለቕ ዶ ኢልካ ትእለዋ ትብል ዘላ። ማለት ንማዕቆር ሰብ እዩ ሓሲብዋ እታ ጽፍዒት። ናብኡ ምስ ኣተወት ሲ፣ እወ። ሕጂ ዕቅንካያ እታ ጽፍዒት። ናተይ ዶ ዕቅነ? ዕቅነ እየ። እወ። ውይ። ዕቅነ እየ ዝወስድ። እሞ ታፍላን፣ ሓጎስካ በዚ ኣጋጣሚ እታ ሽዑ ዝጸፋዕካዮ ስጋ ሕጂ እንድያ ትስምዖ ደላ። ክዝክራ ከለኹ። ዝኾነ ታፍላ ሓወይ፣ ርሑስ ኣውደ ዓመት። ኣሜን ሓቢቢ። ኤሩ ሕቶታት ኣለዋ፣ ኣነ እዋ። ሕቶ ኣለኒ፣ ክንቅጽል ኢና። ዝኽእሎ ግበረና። እሺ። መርሓባ። ኣነ ኣብ ናይ ውልቃዊ ሕቶ እየ ክኣትዎ። ደላ። ተዓዘብትና እውን እዚኣ ክትፈልጡሉ እየ ዝደሊ። ታፍላ ጨው ብጣዕሚ ኢኻ ትፈቱ። ወሓወይ እንዲ መታዓቢተ። እቲ ጨው? ንቡር ጨው ኣይኮነን። ኣብ ሓንቲ ኩላሶ ሓንቲ ማንካ ጨው እዩ ዝጥቀም። ኣየጋነንኩን፣ ባዕሉ እውን ክነግረና እዩ። እወ፣ ጨው ፈቱ እንዴ? እወ። ላኪን ጨው ከኛ ጨው ፈሪ። ቤትና ኢና ብኹሉ። እወ። እሞ በዚ ኣጋጣሚ እንታይ ትብል? ካብ ምንታይ ኢኻ ፈቲኻዮ? በዚ ኣጋጣሚ ዶ? ጨው ድበሃል ከይትጥቀሙ። እወ። ንዓይ ከይትመስሉ ክብሎ። ካብ ምንታይ ጨው ፈቲኻ? ጨው እንደ ብምንታይ ጀሚረ ኣይፍለጥን፣ ግን ድኾነ ጣዕሚ ኣይስምዓንን። በዚ ጨው ተዘይገርካ። ጨው ተዘይገረ ድኾነ ጣዕሚ። እዋ። ሕጂ ኣብ ምናልባት ዘጋነንኩ ከይመስሎም ክቡራት ተዓዘብትና ኢለ እየ። ኣብ ሓንቲ ኩላሶ ኣነ ኣብ ሓንቲ ስራሕ እንዳሰራሕና ሓንቲ ኩላሶ ቅድሚ ምኹላሱ ከምዚኣ እዩ ዝገብረላ። እዋ። ወይ ከዓ ከምዚ። እንዳበለ እዩ ዝበልዕ። ኣይሓሰኹን። ብጣዕሚ እየ ድስንብድ። ስጋብ ሕጂ ከም ዘይገደፎ እውን ይነግረና ኣሎ። ኣብ ፈስቲቫል ሳዋ ኣብ ዝኸድናሉ ኣጋጣሚ ተሪልና ሓንሳብ እንዳተመገብና ከለና ተወዳዲሩ ከይትብለኒ። ኖ ኖ፣ ሳዋ ሲ ብናይ ጃሎም ገይሮም ጨው የዙሩልና ነይሮም። ዝክር ጥዕር ኮን። ሕጂ እታ ሸሓነ ናይ ጨው ኣቐሚጥካ ኢኻ ተዘራ ነይርካ ምሽ? እንዳዘረ ከሎ ስታፍ ላግን ታብ ክንዲ ተቐሚጡ ንዓ የቐሚጥዋ። ንዓባ የቐሚጡ ሽዑ ንዓ ተመርኪሱ እንዳበልዕ ነይሩ። ዝክራ እዛ ጣውላ። ካብ ጅባይ እኮ ይፈልን እያ ብዙሕ ጨው። ዋላ ሓጎስ እንታይ ኢልዎ ይሰሚዕ ሓደ መዓልቲ ወይ ጨው ግደፎ እንተደይ ኮይና መንበስበስታ ኣንኩላ ኣንኩላ ኣቢለስ ክንስንሰልካ ኢልካ ይርአ። መነስነሲ ጨው ክጥቀመልካ እየ። ሓጎስ ዳ እንታይ ደዩ እንቋዕ ሞ ይንኮለን። በዚ ኣጋጣሚ ሓጎስ ወልደ ገብርኤል ስዝኒኖ ርሑስ ኣውደ ዓመት ይግበረልካ። ብዙሕ ነልዕለካ ስለ ዘለና ማለት እዩ። ታፍላ ከዓ ብቐፃሊ ብዙሕ ስራሕ ስለ ዝሰርሑ እዮም። ታፍላ ስሞኒ ሽምካ ታፍላ እንታይ ማለት እዩ? ብኸመይ ኢኻ ታፍላ ኣውፂኣትካ? ታፍላ ከምዚ ፍሉይ ስራሕ ስርሑ ምስ ተባሃለ ብሓደ ሽም ሓጎስ ናይ ዝጊ ኣነ ታፍላ ኣንቲኮ ባሃበሎ ብኡ ከይዳ ህዝቢ ምስ ፈተዋ ከዓ ኣይፀላእኻያን። ህዝቢ ዝፈትዎ ኢኻ ከዓ ትፈቱ። ትፈትዎ። ትቕበል ባሳ ጎኻ ኮይና ፅብቕቲ። እሺ። ሳይሞን ደኣ ግራጅዌት ደበለ ሽም እኮ። ብጣዕሚ ሳይሞን ዝተመረቐ ሽም እዩ። ዝተመረቐ ሽም እዩ። ግን ክንዲ ሃንያ ደይ ትመፅእ ኮይና እምበር ሳይሞን ሰሓቅ ሓሽ። ኣይ ቁንጨ። ኣነ እንታይ ክብለካ ደልየ ኣብ መብዛሕትኡ ተዋስኦ ተዓዮ ስራሕ ሲ ከምዚ ኢኖሰንት ንፁህ ሰብ ኮንካ ኢኻ ትዋሳእ ታፍላ። ኣብ መብዛሕትኡ ስራሕካስ ኣነ ዳርጋ ዝበዝሐ ስራሓትካ ካብ ብቆልዓይ ተኸታቲለ እየ። ንፁህ ሰብ ኮንካ ኢኻ ትዋሳእ። ከም ብሓቂ ታፍላ ኣነ ከም ዝፈልጠካ ከዓ ንፁህ ሰብ ኢኻ። ይሕመ ይሕመ። ሕጂ ሲ ከምኡ ካስት ክገብሩካ ከለውስ ባህሪኻ ስለ ዝፈለጡ ድዮም ወይስ ከምኣ ጥራይ ከም ትዋሳእ ስለ ዝኣመኑ እዮም? ወይ ሳኻ ጥራይ ንዓ ጥራይ ከም ትዋሳእ ስለ ትፈልጥ ኢኻ ከምኣ ጥራይ ካራክተር ትዋብ ወይ ከምኡ ምዃንካ ስለ ዝፈልጡ እዮም? ና ሕጂ እንድዒ ሰብ ፈትይዎ ማለት እዩ እምበር ኣነ ኣማፃፃይ ብዕቱብ እየ መፅእ። ናይ መድረክ ክሰርሕ ከለኹ ጨካን ሕሱም ገለ እየ ነይረ ኣብቲ ናይ መድረክ። ኮሜዲ እኮ ካብ ደይ ምስራሕ ምስራሕ ኢለ ዝኣተኮ ስራሕ ሽዑ መሰድ ንዐ ከዓ ኣምላኽ ይመስገን ፅቡቅ ኣለና። እዞም ኩሎም ዳይሬክተራት ከ ጠባይካ ለዋህ ምዃንካ ፈሊጦም ድዮም ወይስ ኣብኣ ከም ተድምዕ ጥራሕ ፈሊጦም እዮም? ብልሒ ከይኮኑ ደዋፅኦም እዮም ዝገብሩ። በረና ኣብ ዕቱብ ይሕሸኒ ትብል እሳ። ኣብኡ ኸ እሞ ኣብ መጻእስ ኣብ ዕቱብሲ ኣድሚዕኻ ኣብ ዕቱብ ኮንካ ዝሰራሕካዮ ካራክተርሲ ክንርኢ ኢና ማለት እዩ። ወረ ክበዝሕ መዓት እዩ ግን ሰብ ነየን ኣስተውዕለለን ነቶም ኮሜዲ። ሕጂ ኣብ ኮሜዲ ነፊዐ ኣለኹ ማለት እዩ። ነብሰይ ዳ ይንእድ ከይህሉ እምበር። ኖ ኖ ብትኽክል ዳስዋይ ከዓ እኮ እቲ ርድኢታትና ንዓን ክንዝክረን ዝኸኣለና እኮ እሱ እዩ። ስለምንታይ ዓወትን ኣሳልጦን ንምነየልካ። ኣሜን ኣሜን ኣሜን። ኣብ ህይወትካ ከዓ ጨው ገዲፍካ ከዓ ዕድመን ጥዕናን። ወክጎድፈ እንዳጓሃኹ እኮ እየ ዝበልዖ። ኣነ ከዓ እንታይ እስኪ ክብል ደልየ ታፍላ ሓወይ፣ ነዊሕ እዋን ታፍላ ካብ ዝፈልጦ ነብስኻ ምውሳኽ ኣብይኻ ኣለኻ። ከማይ ኢኻ ዘለኻ። ቅርፀይ ክሕሉ ኢለ። ቅርፅኻ ምሕላው ምሽ? ኣነ ከዓ እንታይ ሓስብ ፀኒሐ፣ ድሕሪ ነብሲ ወሲኹ ድሕሪ ገጂፉ ሲ መታን ካልእ ጠባይ ከየዋስኦ ፈሪሐ ከይኮን ክብል ፀኒሐ እሞ እንታይ ኮንካ ኢኻ ምውሳኽ ኣብይኻ ዘለኻ? እንታይ ኮንካ ምውሳኽ? ሕጂ እንደጉያ ትምፅእ ኣነ ደጉየ እስኻ። ምጉያይ። ንዓና ንዓይ ጥራሕ ኣይትእትውን። እስኻ ደኣ ክልክት። ዋ ግደፍ ከየርእየካ። ኣታ ሓሰብ ብሩኽ ኣውደ ዓመት ኣውዒልኩምና። ብጣዕሚ ታፍላ ኣነ እውን ሎማዓንቲ ናብ ብህድሞና ነባሪት ናብ ታፍላ ክንብገስ ኢና ምስ ተባሃለ ኣነ ኣብ ቅድሚ ኣምላኽ ኣውደ ዓመት መዓልቲ ብጣዕሚ እየ ተሓጒሰ። ምክንያቱ ናባኻ ምምፃእ ማለት ንዓይ ንኤሩን ከም ኣብ ስነ ጥበብ ዘለና ሰባት ዓቢ ነገር እዩ። ሓቂ ንኤሩ ሓፍቲ ብጣዕሚ ጥዑም ነገር እዩ። ዓፅሚ ሃብኩም ዓፅሚ ሃብኩም። ብጣዕሚ ብልቢ ኢና ተሓጒስና። ንበረልና ክበረልና። ማሻኣላህ ኣምላኽ ንመን ኢልዎ። ፅቡቅ። ታፍላ ሓወይ ካብዘን ኩለን ዝሰራሕካየን ስራሓትካ ማለት ኮሜዲታት ዝሰራሕካየን ብፍላይ ምስ ሓጎስ ወልደ ገብርኤል ስዝኒኖ ዝሰራሕካየን ብፍሉይ ትዝክራ ትፈትዋ ኻ? ኩሉ ትፈትዎ ትኽእል ኢኻ፣ ኩሉ ክዝክሮ ትኽእል ኢኻ። ሓንቲ ግን ብፍሉይ። እዎ እንታይ ዘኪርክኒ ኤሩ ሓፍተይ፣ ክቡር ስነ ጥበበኛ የማነ ባርያ ንወላድስ ኣየናይ ውላድካ ትፈቱ ኢልካ ኣይትሓቶን ኢኻ ኢሉ ነይሩ። እዚኣ ዘኪርክኒ። ኣይፈልጥ። ሓንቲ። ፍጹም። ኩለን ትፈትወን ኢኻ እኮ ኢለካ እየ። ሓንቲ ግን በጃኻ። ዋላ ክስታይ ዋላ ምፅእ ዝበለት ከበላ ማለት ደቅኻ ኩላትኩም ትፈትዎም ኢኻ፣ ግን ሕጂ ኣቦታትና ክፅውዑና ከለዉ ሕጂ ኣነ ሃኑ ድሕር ኮይኑ ሽመይ እሞ ኣብ ኣፉ ፀውዕ ሽሚ ይፅውዕ ፋዘረይ ድሕር ክፅውዓኒ ኮይንና ሓቂ ዋላ ማማ ድሕር ኤሩ ፅውዕ ኮይናስ ዋላ ቶማስ ክሓዊ ከሎስ ቶማስ ትብለካ ኣቲ መን ኢኺ ኤረና ከዓ ትብለካ ሓቂ ዶ? ሓንቲ። ዋ እሞ ዋላ እንተዓዘብትና ምርፆም። እሞ ሓኔታይ ዶ ሕሸኒ፣ መዓንጣ ዶ ትሕሸኒ፣ መውስቦ ዶ ሕሸኒ፣ ቅድስቲ ማርያም ዶ ትሕሸኒ ዘኪርኩማ ጸኒሕኩም። ወላ ንዓ በለና ሓንቲ። እሞ ገለ ዋላ ካብኣ ታብኣ ዘላ ፓርት እታ ናይ ምልማን ኣነ ብጣዕሚ ኢኻ ተምጻ ብጣዕሚ። ናይ ቅድስቲ እሳ ተርእየና። እዋ፣ ግን ኣብ ስራሕ ስለ ዝጸናሕኩ ድምፀይ ተዓጽዩ ኣሎ። ደሓን ጸገም የለን። ኣብ ግምት ከነእትዎ ኢና። ኣንጽበ ኢና። ራእይዎ ኣለኹም ፍትና። ቅድስት፣ ቅድስት ማርያም ፈታዊት ለኩሉ ምእንተ እስማ ለማርያም፣ እስማ ለማርያም ተሓሉኻትኩም ብሩኻት የብሩኽ መዓልቲ ውዕላትኩም ካብ ሕሰብ ሕድሕና። ቅድስት፣ ቅድስት ማርያም ፈታዊት ለኩሉ ምእንተ እስማ ለማርያም፣ እስማ ለማርያም ተሓሉኻትኩም ብሩኻት። ኣሜን። ቀዳድ ከማን ይረተ። ከማን ይረተ ቀዳድ። ነታ ሰልዲ ትብላ፣ ነታ ሰልዲ ትብላ። ተስኹሉ ይብላካ። ተመጽእ ባኸለ። ታፍላ ሓወይ ብጣዕሚ ኢና ንፈትወካ። ያኒልና። ብሓቂ፣ ብሓቂ ታፍላ ሓወይ። ኣዘኪርኩምና፣ ኣዘኪርኩምና። ንዓና ከማን ኢንጆይ ጌርካና። በዛ ሓጎስ፣ በዛ ናይ ሓጎስ፣ ኣጋጣሚ ኸዓ ሓጎስ፣ ምስ ሓጎስ ሰራሕናያ። ሓኔታይ ህልው ሸሊሞም ኣለዉ። እንኳዕ ሓጎሰና። እንኳዕ ሓጎሰኩም። መላእ ህዝቢ ኤርትራ እንኳዕ ሓጎሰና። ብሓቂ እንኳዕ ሓጎሰና ሓጎስ ሓወይ። ንኹልኹም ተዓዘብትና እውን። Thank you, thank you, thank you ታፍላ ሓወይ። ዓቢ ዓወት እዩ። ብጣዕሚ ብስፖርት ተዓዊትና ሎሚ ዓመት። ብፊልም ተዓዊትና። ብፊልም ተዓዊትና። ብክሊፕ ተዓዊትና። ብኹሉ፣ ብኹሉ። እዚ በቃ እዚ ናይ ኣምላኽ ጸጋ እዩ ታፍላ ሓወይ። ናይ ብሓቂ። ናይ ኣምላኽ ጸጋ እዩ። በዛ ኣጋጣሚ ኣብ ሓጎስ ከለና ታፍላ ሓወይ፣ ድፍር ኢለ ክሓተካ መዓስ ኢና ርሑስ ጋማ ንብለካ? ኦ፣ ጽብቕቲ ሓሳብ። ምስ ዓበኹ። ንእሽተይ ረፍ። ኖ፣ ኖ፣ ኣብዚኣ ቃል ነእትዎ ኤረና ሓፍተይ። ኣብዚኣ ቃል ነእትዎ። በዚኣ ሕዚ። ንወይነይ ከኣ ከልዕላ። ኦኬ፣ ጽቡቕ። ቅድም ቃል ከነእትወካ እሞ፣ ሽዑ ናይ ወይነይ ከነእቱ ቅድም። መዓስ ኢና ርሑስ ጋማ ንብለካ? ቃልና ሕጂ ኣባናን ኣብ ቅድሚ ህዝብን ኣብ ቅድሚ እዞም ኣሕዋትካን ቃል እተወልና፣ መዓስ ኢና ርሑስ ጋማ ንብለካ? ምስ ዓበኹ። መዓስ ኢኻ ትዓቢ? ጽባሕ ዶ ትዓቢ ትኸውን? እወ፣ ተስፋ ኣለና። ኣብ ዳግማይ ትንሳኤ ገለ ትዓቢ? ኣብ ዳግማይ ትንሳኤ ተዓበኻ። በዛ ኣጋጣሚ ንዓኻ ትመስል ሰብ እግዚኣብሔር ቀሪብልካ ከም ዘሎ ፍሉጥ እዩ። እታ ንዓኻ ትመስል ሰብ ኣብዚ ቀረባ ግዜ መጺኣ ርሑስ ጋማ ክንብለካ ሰብ ምሉእ ተስፋ ኢና። ምንዮትና እውን እዩ። ተስፋና ንገልጽ። እወ፣ ወይነይ ዕድመ ሓጺራታ ኣምላኽ ብላዕሊ ይቀበላ እምበር። ወይኒ። እሳ ነይራ ተትኸውን ኣመርዓትኒ ምስ ኣሎ። ሕጂ እውን እንዳተመነየታ እሳ ከይዳ። ደሓን። ግን ኣሎ። እግዚኣብሔር ኣምላኽ ኣብ ዝበሎ ኩሉ ኸውን። ናታ ቃል ከኣ ወይ ናታ ሕድሪ ከኣ ንሕና ንስከሞ ታፍላ ሓወይ። ሰብ ምንዮት እዩ ዝገልጽ። መዓስ ኢኻ ትምርዖ ክብለካ ከሎ ናቱ ሰናይ ትምኒት፣ ናቱ ጽቡቕ ፋላት እዩ ዝገልጸልካ። መዓስ እያ ትኸውን ግን ሓደ እግዚኣብሔር እዩ ድፈልጣ እሞ ደሓን የቐልጥፈልና። ኣነ እንታይ ወይ ከኣ ከምታ ናይ ቅድሚ ሕጂ ከይተወደአ ዶ ክኣትዋ? ብጥጥቆ ክትምርዖ? እቲ ባጀት ውሕድ ኢሉ። ደሓን ብዝኾነ ይኹን ጥራሕ ሰናይ ናብራ ይምነየልካ። ኤሮ ሓፍተይ፣ እንታይ ደስ ትብለኒ ነይራ ኣብ ናይ ታፍላ ስራሕ ናይ ካብ ኩለን ብዙሕ እየን ደስ ትብለኒ። መስተፋቕር ትብል ነይራ ሓንቲ። እታ ጓል ፈትዋ፣ I think መሹምያ ነይራ እውን። ስምረት ጠዓመ። ያ። ስምረት። ኣንግሎ ኮይኑስ፣ ኣታ እንታይ ፍፍፍፍ ትብል? ዓሶ ዲኻ ሓሚምዋ? እንታይ ፍፍፍፍ? ኣፍቅረ እኮ እታ ትባል ፍፍፍፍ። እታ ናይ መስተፋቕር። ካልኣይ ተኸይፈን ነገር ከ ጂም ኣቲኻ ምሽ? ጂም ክስራሕ ከላ ዝክርያ። ናይ ጂም ብዙሕ ዘኪርናካ። ናይ ጂም ከምሽ ነይራ። ኣብ ጂም ሰሪሕስ ኣሰልጣኒኻ ከኣ መን ነይሩ? ብራጭ። ሽዑ ሓጎስ መጺእሲ፣ "ንምንታይ ኢኻ ጂም ትሰርሕ ዘለኻ?" ኢሎስ፣ "ነብሰይ ክንዲ ናይ እዚኦም ምስ ኮነለይ፣ እቶም ኣብኡ ዘለዉ ምሽ ኣለዉ፣ እቶም ኣብቲ መንደቕ ዘለዉ ስእሊ፣ ነብሰይ ክንዲ ናይ እዚኦም ምስ ኮነለይሲ ክውቀጥ።" ተወቂጠ እኮ በለኹ። ግን መስቀል ተወቂጠ ዝተደመሮ ተለዊጠ። ሌካ ሌካ መሲላ ምስ ተላግበት። ታፍላ ሓወይ፣ ብዝኾነ ብጣዕሚ የቐንየልና፣ ብጣዕሚ ኢና ነመስግነካ። ርሑስ ኣውደ ዓመት ይግበረልካ ምስ ሙሉኣት ኣባላት ስድራ ቤትካ። ርሑስ በዓል። ሕጂ ዕድል ክንበካ ታፍላ ሓወይ፣ ክትብሎ ዘለኻይ ነገር እንተሎ፣ ከምኡ እውን ናይ ዮሃና መልእኽቲ ክትብሎም ዘለኻ ሰባት ኣለዉ፣ ናብ ተዓዘብቲ ታፍላ ሓወይ። እወ፣ መጀመርታ ንዓኹም ክብረት ሃበለይ፣ ህድሞና ነባሪት ትንበረልና። Thank you። ኣሜን። ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን፣ ብፍላይ ንሓይልታት ምክልኻልና፣ ተዓዘብትና ኸኣ ልዕሊ ኩሉ ሳላኦም ኢና ብምትብባዕ፣ ህዝብና ኣተባባዒ እዩ በቃ። ብጣዕሚ። ሳሉ ኢና ንነብር ዘለና፣ ሳሉ ኢና ተተባቢዕና ንሰርሕ ዘለና። ዋላ ሓንቲ ሰልዲ ትርጉም የብሉ። እቲ ሞራሉ ጥራሕ ኣኽለል። ርሑስ በዓል ፋሲጋ፣ ካብኡ ኸኣ ልግብ ኢላ ከኣኒ ዒድ ክትመጻና እያ። ብዓቤት፣ በቃ ብዓቤት። በዓል ብበዓል እዩ። በቃ ሓጎስ ብሓጎስ። ርሑስ ዒድን ርሑስ ፋሲጋን ይግበረልና። ርሑስ ኣውደ ዓመት፣ ርሑስ ኣውደ ዓመት ታፍላ ሓወይ፣ ንዓኻ ንስድራኻን ብጣዕሚ ኢና ንፈትወካ ታፍላ ሓወይ። Thank you። ግበረልና ኢኻ። ሰላም ሰላም ክቡራት ተዓዘብትና፣ መደብና ከመይ ኣሎ? ከመይ ከም ተኸታተልኩሞ፣ ከመይ ትከታተልዎ ከም ዘለኹም ክንፈልጥ ስለ ዘለና ኣብ መንጎ ቆሪፅና መፂናኩም ኣለና። እዚ ሕጂ ትከታተልዎ ዘለኹም መደብ ጌና እውን ክቕፅል እዩ። ናብ ዝተፈላለዩ ሰባትን ናብ ዝተፈላለዩ ስነ ጥበባውያን ኢና ክንከይድ። እዛ ዘለኹማ ቦታ ኮንኩም፣ እዛ ዘለኹማ ግዜ ብዛዕባ ትዕዘብዎ ዘለኹም ኮመንት ጽሑፉልና። ክንገብሮ ዝግባኣና ዘይገበርናዮ፣ ንገብሮ ዘለና ከዓ ምትብባዕኩም ኣይፈለየና። የቐንየልና። እዚ ስራሕ እዚ ትዕዘብዎ ዘለኹም ካልኦት ኣሕዋት ንኽርእይዎ ሼር ንግበሮ፣ ከምኡ እውን ብቐረባ ንክመጻኩም ካልእ ስራሓትና ሳብስክራይብ ኣይንርስዕ። ላይክ እውን ንግበር። ያ፣ ስለዚ ኩላ ግዜ ምርጫና ህድሞና ነባሪት።